كما تخونوا زخبركم تخاتلتي أبناء حجة حسنا جبسين إثيوبيا متنقعة كينيان أفريقيان بزي فيزانا بهاجر أخذتو موسانا وعلو وجه إسرائيل حماسن زبلو خونيم متان أوانو حبرت أبجزي ترغبوا سابسكرايب نخط قبرو بخبرنا زهركم بريزيدنت كينيا ويليام روتو تمال سنبت أبزهبو مجلتي كينيا مس هاجرات أفريقيا نقدن معباي بزبل علامة مودة تختشن 23 نخلهم أفريقيان كينيا نموتاو زدلي زنبرة فيزا كتلع المخانا قليتو روتو مودة تنازع عمزي زخون أفريقياوي ناب كينيا نموتاو فيزا آلينيو منغونا نقد مقبار أقداس نوتو نمردا جزي بتحيلو كبل روتو برئس كتما ريبابليك كونغو برازافيل استقانع وعلى جاف سلست عبيد تفاسس أقرب علم أبزهبو مدري أفليتو روتو تحط متن نقدي أوشت أفريقيا بمتكاس أوشت أهور أفريقيا زخفل تعريف جمرك بمنكاي التجابرة كبابي ناس نقدي أهور أفريقيا كقلاتف التحساسيبو منغونا نقدي أقداس نسو تجنزيبنا أقحط أقول جلوس سباتن حساباتن أملا أهور بناس أهنكاس أصو مفقاد واني زبله بريزيدنت روتو بسلام إلى طلبات فيزان تعريفن أمونغو هاجرات محبرسب مبرا أفريقيا نقدي بعبي كم زعبي حبيرو مزبس تحازه هاجرات أفريقيا بوليسيتات ناتسنت قعزن رؤي معبالي ريا كم زلا بنك لمعات أفريقيا حبيرو بنك لمعات أفريقيا AFDP مجلسيو 93 مئتات كاب هاجرات أفريقيا كاب كلتشن 20 كلتنات حزن ناي أفريقيا فيزا كفتنت معكني AVOI نتبن عاكيون ويدما أما حشن اللوايلو أب أفريقيا محانو فيزا دحر كلتشن 16 بزو حدا درجة خمس ركب بتوسع قليتو تتصبصاب منقسات أفريقيا زوهزدو بوليستات فيزا بزوم سلسة قن ملكعتات كم زمزونو طايسو قداماي كاب كالوت هاجرات أفريقيا زموت زيغاتات مؤتاف كاب فيزا نص مخانو كالأي سبات أب هاجر أب زموت الأوان فيزا خرهو مخالومن زي مخالومن سالساي تقعسن أب كالوت هاجرات أفريقيا أب زغوش الأوان أقدمهم فيزا كوزو يقدود ديوم أي قدود زبليوم بزوم معكنتات مسرت اتنقدامو سلس هاجرات بنين سيشلس غامبيان إين كاب كلن كالوت هاجرات زموتو أفريقيان بزي فيزا مؤتاف يفقدا غانا أبراو عاي درجة خسرع خلا رواندا دما قرب دحيرا أو 5 درجات سريع لا رواندا نزيغاتات 18 هاجرات أفريقيا بزي فيزا خطوتن كلا نخلهم كالوت أفريقيان دما أبزا أتولو وان فيزا تهب ሚኒስተር ሃብትማይን መስኖን ግብፂ ሃኒ ስዊላም ኢትዮጵያ ኣብ ናይል ብሓደ ወገን ዝካየድ ዘሎ ህንፀት ዓብዪ ግድብ ህዳሴ ኢትዮጵያ GARD ንልዕሊ 100 ሚልዮን ህዝቢ ግብፂ ናይ ህላወ ስግኣት ዘስዕብ ምዃኑ ምጥንቃቑ ጋዜጣ ኣልሓራም ብሰንበት 29 ጥቅምቲ ሓቢራ ስዊላም ትማል ሰንበት ኣብ መኽፈቲ ሻርሻይ ሰሙን ማይ ካይሮ CWW ኣብ ዝሃቦ መደረ ከምዛ ዓይነት ኣብ ልዕሊ GRD ብሓደ ወገን ዝፍፀም ተግባራት ኣብ መንጎ ኣዲስ ኣበባን ካይሮን ዝተኸተመ ኣዋጃት መትከላት DOP ከምኡውን ስምዕ ካርቱም ኣብ 2015 ሓዊሱ ሃገራዊ ሕጊ ዝጥሕስ ምዃኑ ኣስሚሩሉ እቲ ስጉምታት ኢትዮጵያ ምስቲ ብባይቶ ፀጥታ ሕቡራት ሃገራት ኣብ 2021 ዘውፅኦ ፕረዚደንታዊ መግለፂ እውን ዘይቃደዩ ኢሉ ሻድሻይ ሰሙን ማይ ካይሮ ክሳብ ሓሙስ ኣብ ርእሲ ከተማ ግብፂ ኣብ ትሕቲ ስጉምቲ ምትዕፃፍ ማይ ንዘላቕነት ብዝብል ቴማ ይካየድ ኣሎ ኣብቲ ሰሙን ሓያሎ ላዕለዎት ኣኼባታት ምስ ተኸታተልቲ ዞባዊ ዓውደ መፅናዕትታት ክካየድ እዮም ግብፅን ሱዳንን ድሕሪ ናይ ኣስታት 10 ዓመት ቀፃሊ ፅምዶ ክሳብ ሕጂ ምስ ኢትዮጵያ ብዛዕባ ሕግታት ምምላእን ኣሰራርሓን ተሓፅቢ ብሕጊ ቀያዲ ስምዕ ክገብራ ይከኣላን ግብፂ ኣብ ዝሓለፉ 2 ኣዋርሕ ኣብ ካይሮን ኣዲስ ኣበባን ኣብ ዝተኻየደ 3 ዙር ዝርባት ኣብ መርገፂ ኢትዮጵያ ዝኾነ ለውጢ ከምዘየለ ገሊፃ ነይራ ፕረዚደንት ግብፂ ዓብደልፈታሕ ኣልሲሲን ቀዳማይ ሚኒስትር ኢትዮጵያ ኣብዪ ኣሕመድን ኣብ ወርሒ ሓምለ ኣብ መወዳእታ ወርሒ ሕዳር ስምዕ ክውድኡ ከም ተሰማምዑ ይዝከር ግብፅን ሱዳንን ኢትዮጵያ ቤናዊ ስጉምቲ ብምውሳድ ነቲ ሓፅቢ ምምላእን ምስራሕን ኣብ ልዕሊ ረብሓታት ማይን ሂወትን ህዝቢ ክልቲአን ተሓተወት ሃገራት ዘስዕቦ ሳዕቤን ካብ ነዊሕ እዋን ኣጠንቂቐን እየን ንግብፂ ህላዊ ውፅኢታዊ ስግረ ዶብ ምትሕባር ማይ መተካእታ ዘይብሉ ህላዊያ ጉዳይ ክብል ስዊላም ኣብ እዋን መኽፈቲ ዋዕላ ገሊፁ እንትኾነ ግን እዚ ምትሕባር ውፅኢታዊ ንክኸውን ብደረጃ ተፋሰስ ዘሎ ማይ ብሓባር ክመሓደር እቲ ተፋሰስ ከም ቀንዲ ኣካሉ ክቁፀር ኣሎ ክብል ወሲኹ ገሊፁ
ግብፂ 98 ሚእታዊ ዘድልያ ማይ ካብ ናይል ከም ትምርኮስ ኣመልኪቱ ኣብ ዓለም ካብ ዘለዋ ደረቕ ሃገራት ምዃና እቲ ሚኒስተር ጠቒሱ ኣብ ግብፂ ዓመታዊ ንነብሲ ወከፍ ሰብ ዝረኽቦ ብፅሒት ማይ ፍርቂ ናይቲ ሕቡራት ሃገራት ዝኽተሎ ደረት ማይ ከም ዝበፅሕ እቲ ሚኒስተር ብተወሳኺ ገሊጹ ከምኡ እውን ግብፂ ኣብ መንጎ ዘሎ ኣስታት 60 ቢልዮን ሜትሪ ኪዩብ ዝግመት ቀረብ ማይን 115 ቢልዮን ሜትሪ ኪዩብ ዝግመት ጠለብ ማይን ብዘሎ ክፍተት ተሳቐ ምህላዋ እቲ ሚኒስተር ገሊጹ እዚ ክፍተት ዓመታዊ 21 ቢልዮን ሜትሪ ኪዩብ ማይ ዳግም ብምጥቃምን ልዕሊ 34 ቢልዮን ሜትሪ ኪዩብ ቨርቹዋል ማይ ካብ ወፃኢ ብምእታው ዝዳለል ምዃኑ ወሲኹ ብተወሳኺ ኣብ ሶምን ማይ ካዶ ዝተሳተፈ ሚኒስተር ጉዳያት ወፃኢ ሳምሕ ሽኩሪ ኣገዳስነት ስግረዳዊ ምትሕብባር ማይ ገሊጹ እንተኾነ ግብፂ ከምኡ ክትገብር ብዘይምኽኣላ ንግብፂ ዘስዕቦ ሓደጋ ኣስሚሩሉ ግብፂ ኣብ ጫፍ ኒል ትርከብ ሃገር ብምዃና ኣብቲ ተፋሰስ ብዝወስዶ ዝኾነ ይኹን ስጉምታት ዝያዳ ተጎዳኢት ሃገር እያ ክብል ከም ዝበለ ኣልሓራም ሓቢራ ሰራዊትን ታንክታትን እስራኤል ትማል ሶኒ ናብ ቃዛ ብዕምቆት ደፊኦም ብክልተ ቀንዲ ከተማ ናይቲ ግዝኣት ከም ዝገስገሱ ይግለጽ ኣሎ ውድብ ሕቡራት ሃገራትን ሰራሕተኛታት ሕክምናትን መጥቃዕቲ ነፈርቲ ናብተን ዓሰርተታት ኣሽሓት ፍልስጥኤማውያን ጎኒ ጎኒ ኣሽሓት ውግኣት መዕቆቢ ዝደልዩለን ሆስፒታላት ዝቐረበ ምዃኑ ኣጠንቂቖም ኣለዉ ኣብ ማሕበራዊ መራኸቢታት ዝተዘርግሐ ቪድዮ ኣብ ማእኸላይ ቃዛ ታንክን ቡልደዘርን እስራኤል ነቲ ቀንዲ ጽርግያ ናይቲ ግዝኣት ከም ዝዓፀዎ ዘርኢ ኮይኑ ሰራዊት እስራኤል ኣብ ዝሓለፈ ሰሙናት ፍልስጥኤማውያን ናብ ዶብ ንኽወፁ ኣጠንቂቑ ብምንባሩ ዝፍለጥ ኮይኑ ኣብ ሰሜን ዝተረፉ ኣማይት ኣሽሓት ፍልስጥኤማውያን እቲ መገዲ እንተተዓፅዩ ድሕሪ ደጊም ካድሙ ኣይኩልን እዮም ይበሃል ኣሎ እስራኤል ትማል ሶኒ ኣጋምሸት ኣብ ዝሃበቶ መግለፂ ብዕጡዋት ሓማስ ዝተማረኸት ጓል ኣንስተይቲ ወታደር ኣብ ቃዛ ኣብ ዘካየደቶ ናይ መሬት ስርሒታት ከም ዝተፈትሐት ገሊፃ ውሕድ ዝርዝር ሓበሬታ እኳ እንተሃበ እስራኤል ናይ መሬት ኩናት ካብ ትሕይል እንዳሓር ግን ናይ መጀመርታ ሓራ ዝወፀት ምርክቲ ምዃና እያ እቲ ሓበሬታ ኦሪ ሜጊዲሽ ብሕክምናዊ ምርመራ ተገይርላ ፅቡቅ ኩነታት ከም ዘላ ምስድራ ድማ ተረኺባ ይብል ዕጡቕ ምንቅስቃስ ሓማስ ትማል ሶኒ ብሸውዓተ ጥቅምቲ ኣብ ውሽጢ እስራኤል ኣብ ዘካዶ ሰፊሕ መጥቃዕቲ ዝተተሓዛ 3 ደቂ ኣንስትዮ ዘርኢ ሓፂር ቪድዮ ኣውፅኡ ነይሩ ሓንቲ ካብተን ደቂ ኣንስትዮ እስራኤል ንቕልውላው ጅሆ ዝሃበቶ ምላሽ ብምንቃፍ ሓፂር መግለፂ ክትህብ ትረአ ሓማስ ኣብቲ ናይ መጀመርታ መጥቃዕቲ ዝሓዞም ኣስታት 240 ሰባት እንተደኣ ብእስራኤል ዝተተሓዙ ኣሽሓት ፍልስጥኤማውያን እሱራት ተፈቲሖም ነቶም ጅሆ ዝሓዞም ከም ዝፈትሖም ገሊጹ እስራኤል ነጠለብ ነፂጋቶላ ትካል ሕቡራት ሃገራት ንፍልስጥኤማውያን ስደተኛታት ኣስታት 672,000 ፍልስጥኤማውያን ኣብ መላእ ቃዛ ኣብ ዝርከባ ኣብያተ ትምህርትን ካልኦት መሳለጥያታትን ተዓቂቦም ከም ዘለውን እዚ ድማ 4 ዕፅፊ ናይቲ ዓቕሞም ከም ዝበፅሕ ይገልጽ ገሊኦም ድማ መዓስ ናብ ዓዶም ክምለሱ ከም ዝኽእሉ ወይ ድማ ኣባይቶም ብደብዳብ ነፈርቲ ምፍራሱን ዘይምፍራሱን ዘይፈልጡ ንሰሙናት ፀኒሖም ኢሉ ቁፅሪ ዝሞቱ ፍልስጥኤማውያን 8,300 ከም ዝሓለፈን መብዛሕትአን ደቂ ኣንስትዮን ህፃናት ከም ዝኾኑ ሚኒስትሪ ጥዕና ቃዛ ትማል ሶኒ ኣፍሊጡ እዚ ሃዝ ኣብ ዓሰርታት ዓመታት ኣብ እስራኤልን ፍልስጥኤም ረፅሚ ተራእዩ ዘይፈልጥ እዩ ኣብ ቃዛ ልዕሊ 1.4 ሚልዮን ህዝቢ ካብ ገዝኡ ተማዛቢሉ ይርከብ ብወገን እስራኤል ድማ ልዕሊ 1,400 ሰባት ዝሞቱ ኮይኖም ብቐንዱ ኣብቲ ናይ መጀመርታ መጥቃዕቲ ሓማስ ዝተቐትሉ ሰላማውያን ሰባት እዮም ድሕርቲ ኣብ ማዕርፎ ነፈርቲ ሩስያ ዘጋጠመ ፕረዚደንት ሩስያ ቭላድሚር ፑቲን ትማል ሶኒ ኣኼባ ሰብ ስልጣን ፀጥታን ኣኽበርቲ ሕጊ ፀዊዑ ብኣማይ ዝቁፀሩ ዝተቆጥዑ ሰባት ገሊኦም ፀረ ሰማያውያን ጭርሑታት ዘለዎም ባነራት ዝሓዙ ትማል ሰንበት ምሸት ናብ ማዕርፎ ነፈርቲ ኣብ ርእሰ ከተማ ናይቲ ብብዝሒ እስላም ዝነብሩላ ዞባ ማካችኮላ ካብ ተልኣቪቭ ንዝመፀ ነፋሪት እስራኤላውያን ተጓዓዝ ክደልዩ ከም ዝተጓየዩ ፀብፃባ ዜና ሩስያ ይሕብሩ ልዕሊ 20 ሰባት ቆሲሎም ክልተ ኣብ ኣዝዩ ኣሰካፊ ኩነታት ከም ዘለዉ ሚኒስትሪ ጥዕና ዳጋስተን ኣፍሊጡ እቶም ዝቆሰሉ ኣባላት ፖሊስን ሲቪላትን ከም ዝርከቦም ሓቢሩ ኣሎ ኣብ ብዙሓት ሃገራት ዓለም ኣሽሓት ዝቁፀሩ ሰባት መጥቃዕቲ እስራኤል ኣብ ሰላማውያን ፍልስጥኤማውያን ደው ክብል ብምጥላብ ሰፊሕ ሰላማዊ ሰልፊ የካይዱ ምህላውን ካብተን ሃገራት ዝፍነው ዜና ይሕብሩ ኣለዉ ቀዳማይ ሚኒስትር እስራኤል ቤንጃሚን ናታንያሁ ትማል ሰንበት ምሸት ንሃገሩ ኣብ ዝሃቦ መግለፂ ሰራዊት ሓይሊ ምድራዊ ሓይሊ ናብ ቃዛ ብምልኣኽ ካብ መሬት ኣየርን ባሕርን መጥቃዕቲ ብምስፋሕ ኣብ ኩናት ኣንጻር ሓማስ ካልኣይ መድረክ ከፊት ከም ዘሎ ሓቢሩ ነይሩ ሓደ ህዝቢ ክልተ ተልእኾታት ዝገጥመሉ ህሞት ኣሎ ምግባር ወይ ሙማት ይብል ናታንያሁ ሕጂ
እቲ ፈተና ገጢምና ኣሎ ብኸመይ ከም ዝውዳእ ድማ ኣይጠራጠርን እየ ክንዕወት ኢና ድማ ኢሉ ስለምክታልኩም ብልቢ ነመስግን ሳብስክራይብ ንኽትገብሩ እናዘኻኽርና ንሕጂ ዝበልናዮ መደብ ኣብዚ ንዛዝም ኣብ ዝቕፅል መደብና ክሳብ ንራኸብ ሰሰናየ ንምነኢልኩም